እንዲ መንእሰያት ኣለና። ሑብ ክትንገር ኢኻ ሓበሻ እንታይ ደርፊ ክትሰምዕ ከም ዘለካ፣ ኣበየናይ ደርፊ እንታይ ትሰምዕ። ሓበሻ ቫለንታይን ደይ ኮይኑ ኢትኩም ቫለንታይን ደይ ወፂኹም ከበሮ ዘለዎ ደርፊ ትውልዑ። ናይ ኣቡነ ምንታይ? ናይ ምንታይ? ስለዚ ከም ዝብለካ ዘለኹ ኣብ ቫለንታይን ደይ ስለው እዩ ዝውላዕ። ስለው፣ ስለው፣ ሰለለለለለለለ፣ ሰለለ። ምዃን ሓበሻ ስለው ሳዕሲዕኩም ደይ ትኽእሉ ኸዓ፣ ኣብ ዲስኮ ኣቲኹም ከዓ ኣሕምባየ፣ ኣሕምባዛ ከዓ ትብሉ ትሓድሩ። ሽዑ ንዓና ተኽፉኡና፣ ተፅርፉና። ቅድም ኣብ ገዛኻ ኮንካ ምስዕሳዕ ተላመድ። ሄይ፣ ሀ? እዞም ትሪኦም ዘለኻ ሓበሻ፣ ክነግረካ ሓደ ነገር። እዞም ኣብ ዲስኮ ኮይዶም ዝተዓፃፀፉ ትሪኦም ዘለኻ ኣሜሪካውያን ኢንግሊሽ ከምዚ ከምዚ ዝብሉ ዘለዉ፣ ፓስታን ስፓጌቲ እንዳበልዑ፣ መተዓፃፀፊ እንዳበልዑ እዮም ዓብዮም። ንስኻ እንታይ ኣለካ? ተዓፂፍካ ክትመውት ኢኻ ሽዑ። ቪታሚን የብልካን፣ ተዓፂፍካ ክትመውት ኢኻ ሽዑ። እንታይ ኣለካ ቪታሚን? ቅድም ብላዕ፣ ክትዕፀፍ ተኾንካ። ናይ ብሓቂ የለኩ። ስኢልካ ኣይኮነን ፃዕዳ ክስዕስዕ ርእየዮ ኢልካ ከምዚ ኢልካ ክትጥወ፣ ክትግልበጥ፣ ተገልበጥ ኢኻ። ብርእስኻ ዓሊብካ ሽዑ በቃ ክትከይደላ ኢኻ ነዛ ዓለም። ንሕና ኸ በቃ መንግስቲ ሰማይ ዋርስካ ጥራሕ ኢና ንብለካ። ላይፍ ኣትየምሴ ወላ ሓደ ሰብ ኣይረኣየንን፣ ወላ ሓደ ሰብ። እንታይ ስለ ዝኾነ እዩ? ክንዲ ድሸኮርኩ፣ ክንዲ ድጸበቅኩ፣ እዚ ኩሉ ጥቕስታት ናይ ሽጉርቲ ኣንቢበስ፣ ኢዝ ማይ ጻማ፣ መዓት ኣንቢበ። ሕጂ እንታይ ክገብር እየ? ኣብኡ ረኣይዎ። ኣብዚ ረኣይዎ ሻሕ ሻሕ ትብሉ ኣለኹም። እዋይ፣ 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 ያ ክሳራ። ብሩረይ፣ ንዓባ ሓግዘኒ። ኣነ እንታይ ክደሊ? ንዓባ ኣቑሑት ሕጸበለይ። ኣነ ሃምሳ ክሰርሕ፣ ሽዑ ገለ ዓይነት ቡን ከስትየካ እየ። ዋይ ስራሕ ምስኣ። ሰብኣይ ምሉእሲ ምስ ድስቲ ኩስኩስቲ ጨርባሕባሕ ክብለልኪ። ዋ፣ በይንኻ ከለኻ ደኣ መን ሓጽበልካ ነይሩ? እሞ ሕጂ እኮ ሰበይቲ ኣለኺ። እሞ ምሳይ እኮ ውዕል ቃል ኪዳን እምበር ውዕል ስራሕ ዲኻ ፈሪምካ? ሽኮሪና፣ ሰበይቲ ትበሃል እኮ ስራሕ ገዛኣ ትገብር፣ ሓዳራ ገጥ ኣቢላ ትሕዝ። ሰብኣይ ዝበሃል ከ ሓዳር እንዳማቱ ዘጣጥሕ? ሰብኣይ ናይ ሰብኣይ ይሰርሕ፣ ሰበይቲ ከዓ ናይ ሰበይቲ ትሰርሕ። ኣበየናይ ኢንሳይክሎፔድያ ኢኻ በጃኻ ኣንቢብካዮ? ካብ ቀደም፣ ካብ ጥንቲ፣ ካብ ኣቦታትና። ዶ? በል ሕራይ፣ ማርታ ሓዳረይ ኣይገፍሓኒ ኣይጸበኒ። በሊዕናዮ ዘለና ሽሮ ንዋይት ሃውስ የለቕልቖ። መለቕለቖ ነይሩ፣ በሊዕናዮ ዘለና ዓደስ። ዓደስ ብዓደሱ ዘይበሰለ ዓደስ፣ ማይ፣ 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 ማይ። ከንፈርካ በቃ ሕጂ ካብ ምሒር ከምኡ፣ ካብ ምሒር ዓደስን ሽሮን በቃ ወዘብልና፣ ዋላ ኣብዛ ዓዲ ሕጂ ራእዩ ኢኻ። ኣብዚ መጺኻ ኣራንሺ ብላዕ፣ ዘይትቡን ብላዕ፣ ዝበላዕካ ብላዕ፣ እቲ ወዝ ንኽመጽእ ገና 10 ዓመት የድልየካ። ምኽንያቱ ዓንካር ዓንካሪትና ናይ እግርና ኣብዚ ወፂኡ፣ ኢሳያስ ኣፈወርቂ እግሪ እግርና ናብዚ እንዳመፀኻ ትርእይዎ ኣለኹም። ዘዝሰራሕካዮ ንዓዲ፣ ዘዝሰራሕካዮ ንሃገር ትሰድድ። ኣብኣ ንስኻ ሳልሳ ሽሮ፣ እዚ እንታይ ዝበሃል፣ ስልሲ በሊዕካ ፋታ፣ ንኤርትራ ገንዘብ፣ ኤርትራ ሕሰም ኣላማሚድና እቶም ሰባት። እ? ኣታ ዳንኤል ገብሩ ዲኻ ትበሃል? እዚ ኣንጻር ሕልናኻ ምዝራብ እንዶ ግደፎ። ኣብ ኤርትራ ጥሜት የለን። ጥሜት ደኣ የለን። እቲ ዘሎ መግቢ ግን ፕሮቲን ኣይኮነን ንብለካ ኣለና። ነዚ ሓቂ እዚ ክትክሕዶ? ኣብ ገጸይ ረኣዮ እኳ ይብለካ። ኣብ ገጸይ እንታይ ትርኢ ኣለኻ? ሽሮን ዓደስን ሓሰምን ዶ ትርኢ ኣለኻ? እዚ እዩ በቃ። ኣነ ኤርትራዊ እየ። ካልእ ኤርትራዊ ኣለና ድዩ? ማይናስ፣ ነዞም ፍቑራት ከኣ ስሞም ኢሎምኻ። እንታይ ኢልካ ዲኻ ትጸርፎም? ሰብኣይን ሰበይትን ካብ ሓደ ሓመድ ይፍጠሩ ክበሃልሲ ከምዚ እባ እዩ። ዋ። ከመይ ኣብ ሓዳር ኣይትብጽሑ ጥሙያት። ውይ፣ ትጻረፍ ምጽራፍሲ በል ትሰምዓና ኣለኻ ድኣ? እወ፣ እወ፣ ሰምዓኩም ኣለኹ። ገንዘበይ ምለሰለይ ዝበለካ ከ እንታይ ኢኻ ትብሎ? ገንዘብካ ደኣ መን ዶ ከሊእካዩ ሓቢቢ? እዋእ፣ ንዝደወለልካ ከ ደኣ እሞ እንታይ ኢኻ ትብሎ? ናይ ደሓን ደኣ ደዊልካ ምቁር ወዲ? ማይናስ፣ ኣነ ኤርትራ ክምለስ ይሓስብ ኣለኹ እሞ ከመይ? ብእግርኻ ማይ ዝሑል እቲኻ ጥንቅሊዒት ኮንካ ሕሰበሉ። ኣቱም ሰባት፣ መጀመርታ ትገጽኩም እሞ ኣፍኩስ ኣብሉልና፣ ተበሪህና ክነቐብል። በቃ፣ በቃ፣ ጠዋል ማይናስ ዓርከይ፣ ገዲፍናዮ ኣለና ኩሉ። መኣስ ኢኻ ሕጂ ሓድሽ ፊልም ክትሰደልና? ሕጂ ኣብዚ ሽዱሽተ ሸውዓተ ዓመት። እዋእ፣ ማይናስ፣ ጠባይካ ኸኣ ሰብ ኣሰኪሑ ኢሎሞ። ኣከዳድናይ ሰብ ሰኪሑ፣ ኣመሻሽጣይ ከማን ሰብ ሰኪሑ፣ ኣለቃሕየይ ተሸንዲሑ፣ ኣለቃሕየይ ተረጊሑ። ሽኮሪና እዩ። ወዲ ልክዕ ከም ዒፍ እዩ። ኣጥቢቕኪ ተሒዝክዮ ትንፋስ ትኸልእዮ። ኣቕሊልኪ ተሒዝክዮ ይነፍር። ስለዚ ጠንካራ ኩኒ። ነብስኺ ልዕሊ። ሽዑ ነጻ ግደፍዮ። ነጻ። ቻው በል። ናበይ ኢና መዙ? ኸይድ ኣለኹ። ኤርትራ ኸይድ ኢለካ ነይረ ምስ ወዳይ። ኣሃ። ኸይድ ኣድራሻ ሰይዶምሊ ኣለዉ። ናይ ምንታይ ሰይዶምልኪ? በዚ ሰይዶምሊ ኣለዉ። 55 መዓልትን 3 ሰዓትን ብለን ኣሎ ብእግርኻ እዩ። ካብዚ ንኤርትራ? እወ። 55 መዓልቲ? ያ። 3 ሰዓትን። በዚ ኣጋጣሚ ኸዓ ቴንኪው ክብሎ እየ ንመራ ኩሉ እዚ ኣድረስ ስለ ዝሰደደለይ ማለት እዩ። ኦኬ፣ ያ። ቻው በል። ኦኬ፣ እሞ ኩሉ ስፔዛ ተማሊእካ ዲኺ? ኦ፣ ተማሊአ። ንመን ሰላም ክብለካ? ንማዚ ሰላም በይ። ኩላትኩም ያው መልእኽቲ ተልዩኩም ኣብኡ ጸሓፉለይ። ያ፣ ኣብ ቀጻሊ በል። ብሰላም እትኾነ። ኣሜን፣ ኣሜን። ዋይ፣ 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 በለስ ዓርከይ፣ ተራኺብና ከምዛ ዋዛ። ትፈልጥ ኢኻ ኣኽብረተይ? ምስ በለስ ካብ ንረሳሳዕ ክንደይ ጌርና መሲልካ? 5 ዓመትና። ህልካ ከምዛ ዋዛ ስደት ካብ ዝወጽእ 5 ዓመተይ፣ 2015 ወርሒ 10 ምስ ወጻእኩ እየ። ካብዚ መዮ ከኣ እሚ ተፈልየ ትርኢ ኣለኻ። ኣሕ፣ ተራኺብና። ኣይ፣ ንዓኻሲ ቫካንስ ተመሊሰ ስሕፊሰ ክበልዓካ እንታ ወዲ ርግምቲ። መስኖ፣ call 911። Call 911። Call 911። ጓልኪ ተሰሪቓ ኣላ። ማለት እዩ። ኣብ ቀጻሊ ብኻልእ መደብ ምስ ካልእ ኣርእስቲ ክሳብ እንራኸብ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ቅሳነት፣ ራህዋ፣ ኩሉ ሰናይ ዘበለ ንዓኹም። ኣብ መወዳእታ ላይክ ሃቡኒ ኣነ ክኸይድ። እዞም ንዓይ ላይክ ዘይትህቡኒ ኸኣ ኣምላኽ እንጀራ ሂበኩምን። ምኽንያቱ ንዓይ ላይክ ተዘይሂብካኒ ኣምላኽ መግቢ ኛኛ ሂበካኒ። እንጀራ ላይክ፣ ላይክ፣ እዚ ናይ ናጻ ላይክ ንዓይ ኣይትበንን። እዚ ኩሉ እንዳገዓርኩ ከርእየኩም እየ። ፋለጥ ኢና እኮ ጽቡቅ ጌርና። ክጠፍእ እየ። 4 ወርሒ ክጠፍእ እየ። ኣይመጸኩምን እየ ድሕሪ ሕጂ። ላይክ፣ ብራቮ፣ ከምዚ ኤሪትሪን ዓርከይ፣ ገንዘብ ኣይኮነን፣ እዚ ናይ ናጻ እዩ። ሱ ኢልካ ጥራሕ ኢኻ ትጭርጉሞ ጥራሕ እኮ ኢኻ። ደሓን ንሱስ ጸውዓለይ ጥራይ። ኣይጽዋዕን ኣታ። ጽቡቕ። ኣብዚኣ ኸኣ ጽበያ። ኣነ ማሕራይ ተጎቲትካ ኸኣ ትእለ። እምለስ ከኣ። ኣታ ድርባይ! ሄይ! እዚኣ ክትደግመለይ እየ መጺአ። ክትፈልጥ ፍስሃየ፣ ክብረትካ ትሕሉ ግርም። ኣይምእማኣንን እዩ እንተልካ ግን ሓፍሓፍካ መዕረፊ ኣለዎ። ኣበር የብልና፣ ክርዳድ የብልና፣ እንዳ ክቡራት ኢና ንሕና ሕራይ። ነገር መማህርቲ ሆሆ ጸወታ ኣሎ። ሃራሚ ሓፍትኻ ንሓፍትኻ ሓቲትካ ትፈልጥ። ካልእ እሉኽ እንተ ነይርካ ግን ዞቒቕ ከውጸልካ ኣይጽግመንን። ሳሙኤል ይበሃል። እቲ ሕሱር ዝበልካዮ ሓወይ ድማ ስረ 10 ሰብኡት ዓጢቑ ስድራ ዘቖመ ክቡር እዩ ሕራይ። ዋው፣ ተፈራርሃኒ ኣለኻ። ምፍርራህ ኣይኮነን ስምዕታ እዩ። መራኽብትኻን መዋስብትኻን ኣናዲኻ ቅምትኻ ውዕለሎም። ኣይትፈልጠንን ኢኻ፣ ኣይክትፈልጠንን ከኣ ኢኻ። ራኸትካ ሓሊኻ ርግእ በል። ዘረባ ቀይዲ ኣለዎ። ብሩኽ መዓልቲ። መን እዩ ዝበዝሐ ገንዘብ ዘጥፍእ? መን እዩ ቀዲሙ ቆልዓ ዝወልድ? መን እዩ ቀዳማይ ዝምርዖ? መን እዩ ጽቡቕ ኣከዳድና ዘለዎ? መን እዩ ዳዓውቺ? ኣብ ትምህርቲ እቲ ዝነፍዐ መን እዩ? መን እዩ ሕማቕ ዘዋራይ ማኪና? መን እዩ ዝዓወለ? መን እዩ መስሓቕ? መን እዩ ዝነውሐ? መን መንእሰያት ኣለና። ሑብ ክትንገር ኢኻ ሓበሻ፣ እንታይ ደርፊ ክትሰምዕ ከም ዘለካ። ኣበየናይ ደርፊ እንታይ ትሰምዕ? ሓበሻ ቫለንታይን ደይ ኮይኑ ኢልኩም ቫለንታይን ደይ ወጺኹም ከበሮ ዘለዎ ደርፊ ትውልዑ። ናይ ኣቡነ ምንታይ? ናይ ምንታይ? ስለዚ ከም ዝብለካ ዘለኹ፣ ኣብ ቫለንታይን ደይ ስለው እዩ ዝውላዕ። ስለው፣ ስለው፣ ሰለለለለለለለ፣ ሰለለ። ምዃን ሓበሻ ስለው ሳዕሲዕኩም ደይ ትኽእሉ ኸዓ፣ ኣብ ዲስኮ ኣቲኹም ከዓ፣ ኣሕምባየ፣ ኣሕምባዛ ኸዓ ትብሉ ትሓድሩ። ሽዑ ንዓና ተኽፉኡና፣ ተጽርፉና። ቅድም ኣብ ገዛኻ ኮንካ ምስዕሳዕ ተላመድ። ሄይ! እዞም ትሪኦም ዘለኻ ሓበሻ፣ ክነግረካ ሓደ ነገር። እዞም ኣብ ዲስኮ ኮይዶም ዝተዓጻጸፉ ትሪኦም ዘለኻ ኣሜሪካውያን እንግሊሽ ከምዚ ከምዚ ዝብሉ ዘለዉ፣ ፓስታን ስፓጌቲ እንዳበልዑ፣ መተዓጻጸፊ እንዳበልዑ እዮም ዓብዮም። ንስኻ እንታይ ኣለካ? ተዓጺፍካ ክትመውት ኢኻ ሽዑ። ቪታሚን የብልካን፣ ተዓጺፍካ ክትመውት ኢኻ ሽዑ። እንታይ ኣለካ ቪታሚን? ቅድም ብላዕ፣ ክትዕጸፍ ተኾንካ። ናይ ብሓቂ የለኩን። ስኢልካ ኣይኮነን ጻዕዳ ክስዕስዕ ርእየዮ ኢልካ ከምዚ ኢልካ ክትጥወ፣ ክትግልበጥ፣ ተገልበጥ ኢኻ። ብርእስኻ ኣዕሊብካ ሽዑ በቃ ክትከይደላ ኢኻ ነዛ ዓለም። ንሕና ኸኣ በቃ መንግስተ ሰማይ ዋርስካ ጥራሕ ኢና ንብለካ። መንእሰያት ኣለና። ሑብ ክትንገር ኢኻ ሓበሻ፣ እንታይ ደርፊ ክትሰምዕ ከም ዘለካ። ኣበየናይ ደርፊ እንታይ ትሰምዕ? ሓበሻ ቫለንታይን ደይ ኮይኑ ኢልኩም ቫለንታይን ደይ ወጺኹም ከበሮ ዘለዎ ደርፊ ትውልዑ። ናይ ኣቡነ ምንታይ? ናይ ምንታይ? ስለዚ ከም ዝብለካ ዘለኹ፣ ኣብ ቫለንታይን ደይ መን እዩ ዝበዝሐ ገንዘብ ዘጥፍእ? መን እዩ ቀዲሙ ቆልዓ ዝወልድ? መን እዩ ቀዳማይ ዝምርዖ? መን እዩ ጽቡቕ ኣከዳድና ዘለዎ? መን እዩ ዳዓውቺ? ኣብ ትምህርቲ እቲ ዝነፍዐ መን እዩ? መን እዩ ሕማቕ ዘዋራይ ማኪና? መን እዩ ዝዓወለ? መን እዩ መስሓቕ? መን እዩ ዝነውሐ? መን እዩ ቀልጢፉ ዘፍቅር? ናይ መንኩም ገጂፍ? ሰላም ሰላም ኣሕዋት፣ ሎሚ እንታይ ክዛረብ ዘልየ ካብ ዝተዓዘብኩዎ ናይ ቲክቶክ ክልተ ዓይነት ተፃረፍቲ ማለት እዩ። በቶም ቀዳሞት ክዛረብ እየ፣ እታ ካልኣይቲ ከም ካልኣይ ክፋል ከምፅኣ እየ። እቶም ቀዳሞት ተፃረፍቲ ኮይኖም ዘለዉ እቶም ተኸላኸልቲ ናይ ባህሊ፣ ናይ መንነት፣ ናይቲ ሕብረተሰብ እዮም። እዚኦም ክህልዉና እቲ ኣገዳሲ ነገር ልክዕ ኣገዳሲ እዩ። ምኽንያቱ ንሕና ክንጠፍእ ከለና ወይ ሓደ ንኡስ ወለዶ ክጠፍእ ከሎ ዓገብ ዝብሎ ክረክብ ከሎ ደረት ረኺቡ ኣሎ ማለት እዩ። ማለት ዘፍልጠካ መንነትካ፣ ባህልኻ፣ ሕብረተሰብካ ዘፍልጠካ ትረክብ ከለኻ እዚ ጸጋ እዩ። ምኽንያቱ ንሕና እቶም ብንእሽትኡ ዝተሰደደ ብዙሕ ዘይፈልጦ ናይ ባህሉ ነገር ክህልዎ ይኽእል እዩ። ዓገብ ኢሎም ገሊኦም ክነግርዎ ከለዉ ከዓ ይምለስ ኣሎ ማለት እዩ። ኣብኡ ግን ኣሎ ከምዚ ብወረጃ ማዕዶ ዝኾኑ በቃ ሸማጢጥካ ሸማጢጥካ ነቲ መንእሰይ ክመልስዎ ድዮም ሓሲቦም ዋላ ከጥፍዎ እዮም መዲቦም ዘይርድኡኻ። ሶ መዓዲ ከመይ ድዩ?